ሰላም ሰላም ዝኸበርኩምን ዝተፈተኹምን ተኸታተልትና፣ ኣብ ዘዘለኹሞ ሰላምን ጥዕናን ንምንየልኩም። ኣብ ናይ ሎሚ ትሕዝቶና ድማ ምስ ሓደስቲ ምስላታት ብምውዛዕ ገለ እዋናዊ ኩነታት ከነዕልል ኢና። ከምቲ ኣብዚ ግዜ እዚ ንጥቀመሉ ዘለና ምስላታት ኣቦታትና፣ ኣባሓጎታትና፣ ኣቦኦም ንኣባሓጎታትና ኣቦታቶም ማለት እዩ፣ ንሶም ዘጽንሕዎ ምስላታት ኢና ንጥቀም ዘለና። ንሕና ኸዓ ኣብ ሰዓት እዚ ብዓቕምና ምስላታት ከነውፅእ ክኢልና ኣለና፣ ምስ ግዜያዊ ኩነታት ብምትሕሓዝ ማለት እዩ። ሰናይ ምክትታል። ናብቲ መደብ ከብለኩም። ወዲ ሰብ ዘውትር ንኹሉንትንኡ ዝገልጹ ኣባህላታትን ካልእ ስነ ጥበባዊ ስራሓትን ምስ ኣፍረየ እዩ። ነቶም ካልኦት ቁንቁኛታት ገዲፈ፣ ነቶም ነዚ ኣርእስቲ ዝገልጹ ሓደስቲ ምስላታት ንወዮ ዝረኸብክዎም ንሎሚ ናባኹም ከብሎም እየ። ክምልእ ንዝደሊ ሰብ ድማ ኣርእስቲ ክፉት ምዃኑ እንዳሓበርኩ ኣብ ናይ ኮመንት ቦታ ክትጽሕፉ ትኽእሉ ኢኹም። እዚኦምን ካልኦት ሓደስቲ ባህላውያን ፍርያትን ከምቲ ኣብ ካልእ ዓውድታት ከምዚ ዝኣመሰለ ሓድሽ ሓሳብ መጺኡ ንኸምዚ ዘገልግል ማይ ዘይጠዓመ ኣገባብ ተኣታትዩ ዝብሉ ርኽበታት ዝጽብጸብ እዩ። ቀቁኖኻ የጸብቐልካ ይብላ ኣንስቲ ዓዲ ሃኪን። እሞ ናብቲ ፈለማ ክንከይድ። ተቐዳመይቲ ተኻራይስ ቤት ጽሕፈቱ ገዝኡ ይመስሎ ትብል እያ። ተኻራያይ ቤት ጽሕፈቱ ገዝኡ ይመስሎ። ወላ እኳ ኩሉ ዘካሪ ሰብ ሓደ ኣይኹን፣ ምስ ባህሪ ኣካራይ ብምትሕሓዙን ተኻረይቲ ባዕሎም ዘምጽእዎ መዘዝን ኣተኣሳሲርካ ኣብ መንጎ ተኻራያይን ኣካራይን ዘየድሊ ምስሓብ ክፍጠር ይከኣል እዩ። ምኽንያቱ ብዘየገድስ እቲ ምቕርሓን ምስ ተፈጥረ ኣካራይ ንተኻራይ ክሕክም፣ ተኻራይ ንኣካራይ ድማ ገንዘቡ ጥራሕ ኣየጉድለሉ እምበር እንዳተባሃሉ ብዘይ ሰላም ክነብሩ ይኽእሉ እዮም። ከምዚ ዝኣመሰለን ካልእን ምኽንያት ተፈጢሩ እሞ ድማ ተኻራይ ይሰርሓሉ ቤት ጽሕፈት ምስ ዝህልዎ ንገዝኡ ምምላስ ገዲፉ ተኣማሚኑ ናብቲ ከም ልቡ ዝኣትዎ ቤት ጽሕፈቱ ብህድኣት ክመላለስ እዩ ዝጅምር። ካብኡ ሓሊፉ ሕሉፍ ጽልኢ ኣካራይ ዘለዎ ሰብ ክሳብ ሰዓት ሕላፍ ኣብ ቤት ጽሕፈቱ እዩ ዘምሲ። ነዚ ዝተዓዘበ ዋርድያ ናይቲ ቤት ጽሕፈት ዝርከቦ ትካል ወይ ካልእ ቀረባ መሳርሕቲ ንወዮ ተኻራይ እዚ ምስላ ከልግብሉ ኢኻ ትዕዘብ። እዚ ድማ ነቲ ኣስተርሒሑ ዝኣትዎን ዝወፅኣሉን ዝሰኣነ ተኻራይ ንሽግሩን ኣብ ግምት ከእትዎ ዘለዎ ነገርን የዘኻኽረካ። ቤት ጽሕፈት ናይ ስራሕ ቦታ ምዃኑን ካብ ናይ ስራሕ ሰዓታት ወጻኢ ኣብኡ ምጽናሕ ግቡእ ዘይምዃኑ ንምንጽብራቕ፣ እዚ ምስቲ ተለቃሕስ ገንዘቡ ይመስሎ ዝብል ምስላ ይመሳሰል ይኸውን እዩ። ናብታ ካልኣይቲ ተዳልያ ዘላ ክንሰግር። ኣየዛ መሓዛ ምስ መዘዛ። ኣብዚ እዋን ኣብ መንእሰያት ገኒኑ ካብ ዝረአ ምቅርራብ ሓደ ምሕዝነት እዩ። ወዲ ንጓል መሓዛይ፣ ጓል ንወዲ መሓዛይ እንዳተባሃለ ጾታ ዘይፈሊ ምሕዝነት ብብዝሒ ይዝረአ። ክንየቲ ዝበዝሐ ድማ ክንየቱ ዝወሃቦ ትርጉም ዝኸይድ ምዃኑ እዩ። ዝበዝሑ ክሳብ መርዓ ዝበጽሑ ምቅርራባት መሓዛይ እናተባህሉ ተጎልቢቦም ዝጸንሑ ዝምድናታት እዮም። ከም ዕላል ክኾነናስ ሓደ ስድራ ቤቱ ከመርዕውዎ ዝሓስቡ ግን ከኣ ክጸንሕ ዝደለየ ወዲ ተባዕታይ ንስድራ ቤቱ ዝብሎም ምስ ንርኢ ቀረባ ኣብነት ክኸውን ይኽእል እዩ። ስድርኡ "እዛ ምሳኻ እንሪኣስ እንታይ ካ ኮን ትኸውን?" ምስ በልዎ ወዲ "መሓዛያ" ክብል እዩ ዝምልሰሎም። "በቃ መሓዛኻ ጥራሕ" ኢሎም ስድራ ምስ መለሱ እወ ምዃኑ እቲ መልሲ ድማ ኣረጋገጹ። ካልእ ጓል ሰብ ባዕሎም የምጽሉ። ጸኒሑ ድማ ንብረቱ ምዃናን እታ መሓዛ ኢልዎም ዝነበረን ናቱ ምዃና ይሕብሮም። "ኣየዛ መሓዛ ምስ መዘዛ" ኢሎም ድማ ይምልስሉ። ብዛዕባ እዚ ከምዚ ዝብል ዘይቅርዑይ ምቅርራብ ብዙሕ ክበሃል እኳ ዝከኣል እንተኾነ፣ በቲ ሕብረተሰብ ኣቓልቦ ካብ ዝተገብረሎም ጉዳያት ኮይኑስ ድሮካ ክምሰለሉ ጀሚሩ ኣሎ። እቲ ሳልሳይ ድዱዕ ሽኮር እዩ። እዚ ነቶም ብመልክዖም መርኣይ ዘይብሎም ግን ከኣ ብስራሕ ንቤቶምን ገዛ ስድሮኦምን ዘየዕብሩ ደቂ ተባዕትዮ ዝወሃብ መግለጺ እዩ። በተን ጽባቐን ሃብትን ስኢነን መልክዕ ባዕሉ ይፈልጥ ኢለን ንዋይ ናብ ዘለዎም ደቂ ተባዕትዮ ዝምርዓዋ ደቂ ኣንስትዮ ዝወሃብ መግለጺ ድማ እዩ። ከይገርመኩም ካብ ዕላለን ዝተወስደ ምስላ እዩ። ሓንቲ ነታ ምስኣ ውዑይ መስተ እተውርድ ዝነበረት መሓዛኣ "እከለ መሓዛይ ከኣ ትምርዖላ" ትብላ እሞ እታ ምስኣ ትዕልል ዝነበረት "ዋ ከመይ ዝበለ ደኣ ረኺባ?" ክትብል ትሓታ። መሓዛኣ ድማ "ድዱዕ ሽኮር" ኢላ መለሰትላ። ምትሕሓዝ ናይቲ ዘይመልክዐኛ ወዲ ተባዕታይን እቲ መግለጽን እኳ ክንጽረለይ እንተዘይከኣለ፣ ብኣበሃህለን ግን እቲ ጽቡቕ ከም ዘይኮነን ከም ውጽኢቱ ድማ ኣዝዩ ዝፍንፈን ድዱዕ ንኣንስተይቲ ድዱዕ ክምስጥ ወይ ድማ ክዋሰብ ምስ ደሊ ሽኮር ክስከም ኣለዎ። ስለዚ ሽኮር እንተተሰኪሙ ክፍቶ ከም ዝኽእል እዩ ዝንገር። እተን ኣብ ጽባቐ ዘይግደሳ ወዲ ተባዕታይ ገንዘብ ክሕዝ ኣለዎ ዝብላ ደቂ ኣንስትዮ ንሓደ ግናይ ግን ከኣ ገንዘብ እንዳደርበየ ዝኸይድ ወዲ ተባዕታይ ከምኡ ኢለን እንተ ደኣ ገሊጸንኦ ዘዛርብ ኣይኮነን። እቲ ካልእ ከምኡ ኢታት ዝብል ቃል እዩ። እዚ መግለጺ እዚ ካብ ሓደ ጣውላ ወይ ቀረባ መተዓልልቲ ክሓልፍ ዘይግብኦ ዘረባ እዩ። ግዳ ተኸታተልቲ ናይዚ መደብ እውን ኣይረሓቅኩምናን። ምስ ገሊኹም ብመንገዲ እዚ መደብ እዚ፣ ምስ ገሊኹም ድማ ኣብ ናይ ሜሰንጀር ይኹን ኣብ ካልእ ናይ ሶሻል ሜድያ መራኸቢታት ንራኸብ ንኸውን ኢና። ማለተይሲ ንቀረባኻ ከም ዝዕለል ነጊረኩም ስለ ዝጸናሕኩ። ኣብዚ ሕጂ እዋን ወላ እኳ ባህ ዝብለኒ እንተዘይኮነ ወይ ድማ ተኸታተልቲ እውን ትሰማምዑሉ እንተ ደኣ ኮይንኩም፣ ብተደጋጋሚ ዝረኣዩ ካብ ዘለዉ ፍጻሜታት ተመርዕዮም ዝነበሩ ደቂ ተባዕትዮ ንቡር ንዘይፈተና ደቂ ኣንስትዮ ምምርዓው እዩ። ብፍላይ ካብ ደገ እዩ መጺኡ እንዳተባህለ ንዝረበሉ ወዲ ተባዕታይ ከምዚ ኣነ ሰርዒ ሽነተይ ዝብሎ ደኣ ይኹን እምበር ንቐሺ ኣሕዲግካ ክወሃበሉ ዝኽእል እዋን እዩ ዝመስል። ግዳ ከምዚ ኣነ ዝብሎ ዘለኹ ኣይኹን። ኣብ ጥንታዊት ግሪኽ ንሓደ ጸላእቲ ስዒሩ ዝመጸ ሰብ ደቂ ዓዲ ነታ ዝጸበቐትን በዓልቲ ሰብኣይን ቀሪቦምሉ ይጸንሑ ከም ዝነበሩ እዩ ዝንገር። እዚ ከምዚ ዝኣመሰለ ነገር ግና ከምዚ ኸማይ ዓያሹ ብቐሊሉ ዝርድእዎ ኣይኮነን። ግዳ ነቲ ካብ ቀደም ሳሕትን ንዝተወሰኑ ምኽንያታት ዝግበር ዝነበረ ዘይወሓጥ መርዓ ኣብዚ እዋን ዳርጋ ቅቡል ኮይኑ ኣዛራቢ ካብ ምዃን ተሪፉ ኣሎ። ካብ ዝተበጊሶም እዮም እምበኣር እከሊት ከኣ ከምኡ ኢታት ትምርዖ ኣላ ዝብሉ። እቲ መርዓ ድዩ ሓድሽ ዳስ ብዘይምዃኑ ዘይምሉእ ተቖጺሩ ከምኡ ኢታት ዝበሃል ዘሎ? ወይስ እቲ ካልኣይ ወይ 10ይ ግዜኡ ዝምርዖ ዘሎ ሰብ እዩ ዕድሚኡ ብዘምጽኦ ሕሜታ ከምኡ ኢታት እዩ ዝበሃል ዘሎ? ግና እዚ እውን ሰሪ ስንፍናይ ክርድኦ ኣይከኣልኩን። ናብቲ ካልእ ንኺድ። ኣዲኡ ድያ ማዘሩ? እዚ ኣበሃህላ እዚ በቶም ኣደ ዝብሉ ቋንቋ እንዳጓነዩ ማዘር እናበሉ ዝኸዱ ዘለዉ ሰባት ዝዝውተር እዩ። ያኢ ማዘር ልዕሊ ኣደ ንኣድነት ዝገልጽ እንዳመሰሎም ከምኡ ኢሎም እዮም ዝዛረቡ። ኣዲኣ ገዲፋስ ሓትኖኣ ትናፍቕ ዝበሃል ከምዚ ምስ ተረኽበ እዩ። ናታ ገዲፋስ ናይ ሓማታ ኢልኩም እንተ ደኣ መሲልኩም እውን ዝብሎም የብሎምን። ንኽልቲኡ ከም ቃል ፈላሊኻ ክትሪኦ እንከለኻ ኣደ ዝብል ቃል ዝወሓደ ፊደላት ኣለዎ። ከተድምጾ፣ ክትጽሕፎ፣ ፕሪንት ክትገብሮ፣ ከተባዝሖ እንከለኻ ንሱ ይቐልል። ካብ ማዘር ኢልካየን ኣደይ ኢልካ እንተ ደኣ ተዳሂኻየን ኣየይ ዝወደይ ዝብላኻ እውን ይበዝሓ። እቲ ዘገርም ግና ኣደ ምባል ምስ ምጉናይ ወይ ንሰብ ከተሕርቕ ምስ ምድላይ ዝተሓሓዝ ምህላው እዩ። ወላ እኳ ሰብ ከከም ዝጥዕሞ ገይሩ ንወላዲቱ ንኣዴታት ድማ ብፍላይ ክጽውዕ ዝኽእል እንተኾነ፣ ነቲ ኣብ መላእ ሕብረተሰብ ዓሚቕ መረዳእታን ትርጉምን ዘለዎ ቃል ከተጓኒ ምፍታንን ምድላይን ግን ዘሕትት እኳ እንተዘይተባህለ ይጽላእ እዩ። ካብቲ ኣብ ስነ ቋንቋ ዝረአ ድኽመታት ሓደ ንሱ እዩ። ኣብ ውሑዳት ቋንቋታት ገዲፍካ ከምዚ እንተዘይበልካ ተሓታቲ ኢኻ፣ ወይ ከምዚ ኢልካ እንተጸዊዕኻ ክትእሰር ኢኻ ዝብል ሕግታት የለን። ኣብ ገለ ናይ ኣዕራብ ሃገራት ንኣብነት ክሳብ ቅድሚ 40 ዓመት ንመምህር መምህር ኢልካ እንተዘይጸዊዕካዮ ብሕጊ የሕትት እዩ ነይሩ። ብፍላይ ተምሃራይ ኮይኑ ንመምህሩ ብስሙ እንተ ደኣ ጸዊዕዎ ክሳብ ካብ ቤት ትምህርቲ ምስጓግ እዩ ዝበጽሕ። ዘስሕቕ ደኣ ከይከውን እምበር ኣደ ዝብል ቃል ክህሉ ምእንቲ ንወላዲቱ ኣደይ ወይ ድማ ይማየ ኢሉ ዘይጸውዐ የሕትት እዩ ዝብል መጠንቀቕታ ክወጻሉ ግዜኡ ዝኣኸለ ይመስል። እቲ ናይ መወዳእታ ስድነት ከም መግለጺ መንፈዓት እዩ። ኣብዚ እዋን እዚ መልክዖምን መረዳእትኦምን እንዳቐየሩ ዝኸዱ ዘለዉ ቃላትን መግለጺታትን ኣዲኦም ትቑጸሮም እዮም። ብሕጽር ዝበለ ስዲ ምባል ቀደም ጸርፊ እንተ ደኣ ነይሩ፣ ሎሚ መግለጺ መንፈዓት ኮይኑ ኣሎ። እቶም ክሳብ ሎሚ ከምዚ ኸማይ ጸርፊ መሲልኩም ዝጸንሐ መረዳእታኹም ቀይሩ። ኣብ ዝበዝሑ መንእሰያት ስዲ ምባል ልክዕ ንፉዕ ኢኻ የስምዕ ስለ ዘሎ፣ እቶም ከምኡ ክትሓስቡ ዘይጸናሕኩም ሃየ ሕጂ ፍለጥዎ። ከም ለውጢ ሕማቕ ድዩ ወላስ ጽቡቕ ክመዝን ኣይፍቀደለይን እዩ። ብዓቢኡ ዓቕመይ እውን ኣየፍቅደለይን እዩ። ግዳ ወንጃ ወይ ድንግርግር ዝብሎ ሰብ ከይርከብ ማእታን ሓበሬታ እንተመሓላለፍኩ ዝጽላእ ኣይመስለንን። መንእሰያት ኣፎም መሊኦም ኣነ ስዲ እኮ እየ ክብሉ እንተ ደኣ ሰሚዕኩሞም ንነብሶም ዝጸርፉ ዘለዉ ከይመስለኩም። ኣነ ንፉዕ እየ፣ ኣነ ኣንበሳ እየ፣ ኣነ ቤላ እየ ይብሉ ከም ዘለዉ ጌርኩም ተረድእዎ። ኣካ ነቶም ከምኡ ክብሉ እንከለዉ እትሰምዑ ይሕሸኩም። እቲ ዘገርም ግና ስዲ ንምባል እውን ስዲ ተገልግል ምህላዋ እዩ ዘገርም። እቶም ከምኡ ዘረባ ዘጋጥመኩም እምበኣር ነቲ ኩነታትን ምስኡ ዝኸይድ ምንቅስቓስን ምስትብሃልን ምርዳእ ከድልየኩም እዩ። ከምቲ ኣነ ከምኡ ኣጋጢሙኒ ንምርድኡ ዝሓለፍክዎ ውረድ ደይብ መታን እዚ ከም መበሃሃሊ ዝተለዓለ ነጥቢ ደኣሉ እምበር ካልኦት ዝቕየሩ ዘለዉ ነቲ ሕብረተሰብ ብዝግባእ ተቐራራቢ መረዳእታ እንዳሃቡ ከሳልዩ ዝጸንሑ ቃላትን ሓሳባትን ማእለያ ወይ መጠን የብሎምን። እቲ ዘገርም ካብ ዝነበርዎ ወይ ዝህብዎ ዝነበሩ ትርጉም ናብ ዝጠዓመን ዝዓሞቐን መረዳእታ ዘይቅይሩ ምህላዎም እዩ። ናብ ዝሓሸን እቲ ዝጸንሐ ሕብረተሰብ ብቐሊሉ ክርድኦምን ክጥቀመሎምን ናብ ዝኽእል ኣገባብ እንተዝቕየሩ ክንደይ ምጠዓመ። ምናልባት ድማ ግዜ እንተጠዓመ እምበር በዚ ዘለዎስ ደጋግሞ እውን ኣይመጸካን እዩ። ርግጸኛ እየ ገለ ካብ ተኸታተልትና ካብ ባህሊኡስ ደጋሚ እዩ እንዳበልኩም መስተይ ቡን ትገብሩ እንትኾኑ ኢኹም። ብዝኾነ ኣዚና ንፈትወኩም ተኸታተልትና ናይ ሎሚ ትሕዝቶና ኣብዚ ወዲእና ኣለና። ሓድሽ ሓሳብ እንተ ደኣ ኣለኩም ኣብ ናይ ኮመንት ቦታ ጸሓፉልና። ኣብ ዝመጽእ ብፍልይ ዝበለ ትሕዝቶ ክንራኸብ ኢና። ክሳብ ሽዑ ግን ሰሰናዩ።